أملاك أبراهام ونبي موسى أملاك أبراهام ونبي موسى أجائس عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى أجائس عالم قدست سلاسي تمسكنوا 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 تبل على نفسي بوداسي بسم سلاسي بسم آب وولد ومنفس قدوس أحد أملاك آمين سلام እግዚአብሔር አምላክ ምስኩላስኩም ይሁን ትዝራ እግዚአብሔር አምላክ ከመይ ሓዲርኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላክና ክሰበ ሰዓት እዚኣ ብሰላምን ብጥዕናን ስለዝዓቀበናን ዘጽናሕናን ክብርን ምስጋናን ኣምልኮን ውዳሴን ንዘለዓለም ንዕይ ይኹኖ ከምኡውን ነተረረት ተሊና ቅድስተ ቅዱሳን ንጽሕተ ንጹሓን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃዋ ክብሪ ክብርን ምስጋናን ውዳሴን ይብጽሕያ ከምኡውን ንኹሎም ቅዱሳና እግዚአብሔር አምላክ ዘፍቅሮም ብዝሃቦም ቃል ኪዳን ብዝሃቦም ክብሪ ከከም ማዕርጎም ኩሎም ቅዱሳና ክብርን ምስጋናን ንዘለዓለም ንዖም ይኹን ኣሜን። 27 ታሕሳስ ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደሞ ይረክብ ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም ይዝነብር ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ ኣሜን። ናይ መድኃኔዓለም ኣምላኽና ምሕረትን ቸርነትን ይቕረታን ለውሃትን ምስ ኩላትና ደቂ ተዋህዶ ይኹን ኣሜን። ዝወለድኩሞም ንቅድስና ዝሰራሕኩሞ ንበረኸት ዝተዛረብኩሞ ንቐለም ዝረገጽኩሞ ለምለም ይግበረልኩም መድኃኔዓለም ክርስቶስ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ሰማዕት አባ አብሳዲ ናብ ጻድቅ አባ በግዑን ዓመታዊ ናይ ዕረፍቲ በዓል ብሰላም ኣብጽሐኩም። አባ በግዑ ናይ እግዚአብሔር ሰብ አባ በግዑ መጀመርታ ሽፍታ ዝነበረ ክኸውን ከሎ ኣብ መንገዲ ንብረት ንዝሓዘ ሰብ ንወላ ሓደ ዘይሓልፍ ዘራፊ ሰብ ነበረ። ሓያል ካብ ምዃኑ ዝተላዕለ ድማ ኩሉ ህዝቢ ይፈርሖ ነበረ። ኣብ ኢዱ ሰይፍን ኩናትን ሒዙ ናብ ዝደለዮ ዓዲ ኣቱ እንዳዘረፈ ካብ ዝረኸቦ ገንዘብ ድማ ንነፍሱ ብዝተፈላለየ ምግብታትን መስተን የደስት ነበረ። ብዝወቀቡ አልባሳትን ድማ ይውቅብ ነበረ። ገንዘቡ ዝተወሰዶ ሰብ ድማ ንሱ ከም ዝወሰዶ ኣብ ዝፈለጠ ጊዜ ደጊሙ መጺኡ ንዝተረፈ ይሕዲጉ ከይወስደሉ ኣይከሶን ነበረ። ኣብ ግብዝንኡን ሓያልን ብርቱዕን ስለ ዝነበረ ናብኡ ወላ ሓደ ዝቐርብ ሰብ ኣይነበረን። ብኸምዚ ዝበለ ናይ ሽፍትና ስጋ ብዙሕ ዓመታት ምስ ነበረ ኣባ በግዑ ብስም ክርስቲያን ስለ ዝነበረ ካብ ዕለታት ሓደ መዓልቲ መንፈስ ኣላዒድዎ ናብ ቤተ ክርስቲያን ከደ። ሓደ ካህን ድማ ኣብ ዝረኣይዎ ጊዜ ካብቲ መንገዲ ግልል ኣቢሎም ናይ ህይወት ዘመንካ ኩሉ ብኾንቱ ይሕልፍካ ሎሚ ግን ክነግረካ ኣብ ናይ ፍጻሜ ዘመንካ እግዚአብሔር ክበጽሐካ እዩ። መንፈስ ቅዱስ ድማ ክሓድረካ እዩ። ፍጹም መነኩሴ ክትከውን ኢኻ። ብብዙሕ መከራን ተጋድሎን ክትነብር ኢኻ። ናይ ነፍስኻ መድሃኒ ድማ ክትከውን ኢኻ። ንእግዚአብሔር ድማ ደስ ከተብሎ ኢኻ በልዎ። ካብዚ ዝበጽሐ ድማ ብዙሕ ነገር ነገርዎ። ድሕሪኡ ናብ ቤተ ክርስቲያን ኣትዩ ቁርባን ተቐበለ። ናብ ቤቱ ምስ ተመልሰ ድማ እቶም ካህን ዝነገርዎ እንዳሓሰበ ክሳብ መዓዝ ምስ ስንፍናይ ክነብር፣ ክሳብ መዓዝ ናይ ነፍሰይ መድሓኒ ከሓሰብኩ ክነብር እንዳበለ ሓሰበ። ድሕሪኡ ካብ ኣዝማዱ ተፈልዩ
ካብ ዓዲ ወፂኡ ኣብ ደንደስ ባሕሪ በፂሑ ንናይ ቅዱስ እስጢፋኖስን ቤተ ክርስቲያን ተሳለመ። ናብ ማሕበር መነኮሳት ኣትዩ ድማ ንዕኦም ከገልግል ጀመረ። ኣባ በግዑ ብናይ እግዚአብሔር ጻውዒት ናብ ልቡ ተመሊሱ ምስ መነነ ክሳብ ዝመውት ዝጣዓመ እኽሊ ከይቀመሰ ነበረ። ምግቡ ናይ ገረብ ፍሬን ኣብ ሜዳ ዝበቕሉ ቆጽልን ነገበረ። ዓብይ ጾም ክኸውን ከሎ ድማ ካብ ሰኒ ክሳብ ቀዳሚት ሰንበት ምንም ከይቀመሰ ዝጸውም ኮነ። ማይ ከይሰተየ ድማ ነበረ። ወላ ሓደ ሰብ ከይፈለጦ ከዓ ን5 ወርሒ ማይ ከይሰተየ ተቐመጠ። ድሕሪ 5 ወርሒ ድማ ናይ መላእኽቲ ሓለቓ ቅዱስ ሚካኤል ናብ ኣባ በግዑ መጸ። ናይ እግዚአብሔር ሰብ ሰላም ንዓኻ ይኹን፣ ብምንታይ ትህወኽ ኣለኻ? እንታይ ከ ይሕዝነካ ኣሎ በሎ። ኣባ በግዑ ድማ ኦ ጌታይ ካብ ጽምኢ ማይ ዝተላዕለ ብጣዕሚ ስለ ዝተጨነቕኩ እየ በሎ። እቲ መልኣኽ ድማ ነጢቑ ናብ ገነት ወሲዱ ካብ ገነት ቆጽሊ ኣልዒሉ ኣቕመሶ። ብቕጽበት ድማ ናይ ኣባ በግዑ ሰብነት ተሓደሰት። ድሕሪኡ ማይ ከይሰተኹ ተጋድለይ ዶ ይፍጽም ይኸውን ዝብሎ ናይ ሕልና ምህዋኽ ካብኡ ጠፍኣሉ። ካብ ዕለታት ሓደ መዓልቲ ድማ ኣባ በግዑ ንዝፈትዎ ንሓደ ፈታዊኡ ንወላ ሓደ ከይዛረብ ብስም እግዚአብሔር ምስ ኣምሓሎ ን5 ወርሒ ዝኣክል ማይ ከም ዘይሰተየ ምስጢሮ ነገሮ። እቲ ፈታዊኡ ድማ ነዚ ኣብ ሰምዐ ግዜ ሰንቢዱ ኣልቀሰ። ኣባ በግዑ ድማ ምስኡ ሓቢሩ ኣልቀሰ። ፈታዊኡ ድማ ክሳብ ሕጂሲ ካብ ማይ ዝተኸልከለ ንመን ሰማዕካ? ሕጂ ድማ ቅዱሳን መነኮሳትን ኣበምኔትን ኣይኣምንኻን። እዚ ምስጢር ሎሚ እንተተሓብአ ኣብ መጨረሽታ ክግለጽ እዩ። ህዝብን ነገስታትን መኳንንትን ነዚ ነገር ክሰምዑ እዮም፣ ነገር ግን ኣይከኣምኑን እዮም። ሕጂ ድማ ዝነግረካ ስምዓኒ እሞ ትሕርምቲ ገዲፍካ ማይ ስተ በሎ። ናይ እግዚአብሔር ሰብ ኣባ በግዑ ግን ድማ ዝነገርካኒ ኩሉ ሓቂ እዩ፣ ሓሶት የብሉን። ነገር ግን ኣነ ድሕሪ ሕጂ ክሳብ ዝመውት ደጊመ ማይ ከይሰቲ ስለ እግዚአብሔር ገዲፈዮ ኣለኹ። ሰባት እንተዘይኣመኑ ንዓይ እንታይ ገደሰኒ? ነገር ግን በዚ ገድሊ እግዚአብሔር ረዳኢ ምእንቲ ክኾነኒ ጸልየለይ በሎ። ድሕሪኡ ናይ እግዚአብሔር ሰብ ኣባ በግዑ ሓፂን ኣምፂኡ ሰንሰለት ምእንቲ ክሰርሓሉ ንሰራሕተኛ ሂቡ ኣስረሐ። ነቲ ፈታዊኡ ጸዊዑ ከዓ ኣእዳውን ኣህጋሩን ብናይ ሓፂን ሽንካር ከኣስሮ ኣዘዞ። ንኣበምኔት ጸዋዓለይ በሎ እሞ ጸዋዓሉ። ኣባ በግዑ ድማ ኣበምኔት ኣቡነ ኢየሱስ ሞዓ ምስ መፁ ኣብ ቅድሚኡ ሰጊዱ ኣቦይ ናይ እግዚአብሔር ትእዛዝ ምእንቲ ክፍጽም ኣብ ልዕለይ ጸልየለይ በሎ። ካብ ሎሚ ጀሚረ ካብ በዓተይ ኣይወፅን፣ ሰብ ድማ ናበይ ኣይኣቱን በሎ። ኣቡነ ኢየሱስ ሞዓ ድማ ኣብ ልዕሊኡ ምስ ጸለየሉ ንዓይ እውን ጸልየለይ በሎ። ኣባ በግዑ ድማ ኣብ በዓል ቅዱስ ሚካኤል ብኢድ ኣባ ኢየሱስ ሞዓ ቁርባን ምስ ተቐበለ ኣእዳውን ኣእጋሩን ብናይ ሓፂን ሽንካር ተኣሲሩ ንበይኑ ተዓፂዩ ብጽኑዕ ናይ ተጋድሎ ህይወት ነበረ። ንበዓቱ ድማ ዙርያኡ መውፅኢ መእተዊ ከይህልዎ ዓፀዎ። ንምግቢ ዝኸውን ድማ ናይ ገረብ ፍሬን ናይ ሜዳ ቆጽልን መእተዊ ዝኸውን ንእሽቶ ቀዳድ ገበረ እሞ እቲ ፈታዊኡ የእትወሉ ነበረ። ኣባ በግዑ ድማ ነዚ ቆጽልን ፍረን ኣብ 3 መዓልቲ ሓንቲ ግዜ ጥራሕ ይምገብ ነበረ። ናይ እግዚአብሔር ሰብ ኣባ በግዑ ብኸምዚ ዓይነት ጽኑዕ ዝኾነ ናይ ተጋድሎ ህይወት ክነብር ከሎ ኣብ ልዕሊ ሰብነቱ ብዘይካ ቆርበትን ይዕጽምትን ካልእ ዝርአ ነገር ክሳብ ዝጠፍእ ዓብይ ተጋድሎ ተጋድለ። ማይ ድማ ክሳብ 7 ዓመት ዝኸውን ኣይሰተየን። ምቋም ድማ ይኽእል ስለ ዘይነበረ መነኮሳት ንቁርባን ብቃሬዛ ገይሮም ናብ ቤተ ክርስቲያን ይወስድዎ ነበሩ። ናይ እግዚአብሔር ሰብ ኣባ በግዑ ብኸምዚ ዓይነት ንምስማዕ ዝኸብድ ጽኑዕ ተጋድሎ ምስ ገበረ ድሕሪ ብዙሕ ድኻም በዛ ዕለት ታሕሳስ 27 ዓረፈ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ተገሊጹ ዓብይ ቃል ኪዳን ሃቦ። ንሰብዶ ወላ ሓንቲ ማይ ከይሰተየ 7 ዓመት ክነብር ይከኣሉ እዩ። ብብዙሕ ይጋደሉ ከም ዝነበሩ ናይ ቅዱሳን ገድሎም ሰሚዕና ኢና። ነቢ እዝራ ኣብ ዱር ናይ ገረብ ፍረ እንዳተመገበ ማይ እውን እንዳሰተየ ኣብ ምድረ በዳ እንዳጾመ ነበረ። ነቢ ኢሳያስ ድማ ናይ ሜዳ ሓይሊ እንዳቆረጸ ካብኡ ድማ እንዳተመገበ ማይ ከዓ እንዳሰተየ ኣብ ጎቦ
እንዳጾመ ነበረ። እግዚአብሔር ንስሞም ናይ በረኻ ኮኸብ ኢሉ ዝጸውዖም ናይ መነኮሳት በኹሪ ዝኾኑ ኣባ አንጦንስን ኣባ መቃርስን ከዓ ብደረቕ ሕብስትን ማይን ጥራሕ እንዳተጋደሉ ነበሩ። እዚኦም ምድራውያን ክኾኑ ከለው ሰማያውያን ክኾኑ ነቢ ኤልያስ ድማ ብሕብስትን ማይን ጥራሕ ኣብ ምድረ በዳ ብሕብስትን ማይ ጥራሕ ኣብ ምድረ በዳ እንዳተጋደለ ነበረ። እዚ ናይ እግዚአብሔር ኣብ ሰብ ኣባ በግዑ ግን 7 ዓመት ሙሉእ ማይ ከይቀመሰ ነበረ። ካብ ዝምንን ክሳብ ዝሞተላ ዕለት እኽሊ ዝበሃል ኣይቀመሰን። ንሱ ግን ንርእሱ ኣብ ቅድሚ እግዚአብሔር ትሑት ይገብር፣ ብትሕትና ድማ ኮይኑ ስለ ኃጢአቱ ስለ ኩሉ የልቅስ ነበረ። እዚ ናይ እግዚአብሔር ሰብ ኣባ በግዑ ነዚ ኩሉ ዝተጋደለ ብናቱ ሓይሊ ኣይኮነን፣ ብናይ እግዚአብሔር ሓይሊ ደኣ እምበር። ንስኻ ከዓ ዝሓወይ ነብስኻ ፍለጥ፣ ወላ እኳ ተጋድሎ እንተገበርካ ጸሚየ ስለ እግዚአብሔር ኢለ ድማ ንርእሰይ ኣድከምኩ፣ ንእግዚአብሔር ድማ ስለ ዘገልገልኩ ብስራሐይ ክድሕን እየ ኣይትበል። መጨረሽተኻ ኣይትፈልጥን ኢኻሞ። ንስኻ ግን ስለ እግዚአብሔር ኢልካ ንርእስኻ ኃጢአተኛ ግበር፣ ሽዑ እግዚአብሔር ከጽድቀካ እዩ። ዝሓወይ ብእግዚአብሔር እትመስገን እምበር ንርእስኻ ኣይተመስግን። ካልኦት ድማ ምእንቲ ከመስግኑኻ ኣይትፍቶ። ክብሪ ምእንቲ ክትረክብ ንትሕትና ገንዘብ ግበር። ናይ እግዚአብሔር ሰብ ናይ ኣባ በግዑ ረድኤት በረኸቶም ይሕደረና፣ ብጸለቶም ድማ መድኃኔ ዓለም ይምሓረና ኣሜን። ኣባ ኣብሳዲ ካብ ላዕለዋይ ግብፂ ዝተረኽቡ ናይዞም ጻድቅ ምግባር ሃይማኖቶም ትሩፋት ተጋድሎኦም ዝጸበቐ እዩ። ኣብ ዘመኖም ከዓ ካሓቲ ዝነገስዎ ዘመን ነበረ። ኣባ ኣብሳዲ ድማ ምስ ኣባ አላኒቆስ ኮይኖም ነቶም ህዝበ ክርስቲያን ብዝቐንዐት ሃይማኖት ክሳብ መጨረሻ ከም ዝጸንዑ ገበርዎም። እዞም ቅዱሳን ዝኾኑ ኤጲስቆጶሳት ናይ ጣዖት ኣምልኾ ከም ዝጽየፉን ብጎይታና ከም ዝእመኑን ከሓዲ ንጉስ ዲዮቅልጥያኖስ ኣብ ዝሰምዐ ግዜ መልእኽተኛታት ልኢኹ ኣምጾም ካብ እምነቶም ከውፅኦም ፈተነ። ንሶም ግን ኣብ እምነቶም ጸንዑ። ኣብዚ ግዜ እቲ ንጉስ ጽኑዓት ብዝኾኑ ፍልያት ስቃያት ኣሳቀዮም። ኣባ ኣብሳዲ ግን ቀዲሱ ንህዝቢ ክሳብ ዘቕርቦም ቁሩብ ግዜ ክህብዎ ነቶም ጭፍራ ናይቲ ንጉስ ለመኖም። ንሱ ድማ ቀዲሱ ምስ ኣቕረቦም ብሃይማኖት ክሳብ መጨረሻ ክጸንዑ ምስ መሃሮም ተፋኒዎም ናብቲ መከራ ዝቕበለሉ ወፂኡ ኸደም። እቶም ጭፍራታት ንኣባ ኣብሳዲ ናብ ናይ እንዴናው ገዛኢ ናብቲ ጭንካ አርያኖስ ወሰድዎ። መኮንን አርያኖስ ድማ ንኣባ ዝረአይዎ ጊዜ ካብ ግርማኡ ዝተላዕለ ኣድነቐ። ራህራህ ኣለውን ኦ ዝኸበርካን እተፈርሕን መነኮስ፣ ንነብስኻ ሕዘን፣ ንናይ ንጉስ ቃል ድማ ስማዕ በሎ። ኣባ ኣብሳዲ ድማ ኣነ ናይ ንጉስ ቃል ሰሚዐ ነዛ ሓላፊት ዓለም ብመንግስተ ሰማያት ኣይልውጣን በሎ። እቲ መኮንን ድማ ብዙሕ ሓባበሎ። ነገር ግን ኣባ ኣብሳዲ በቲ ነገሩ ከም ዘይተሓባበረን ኣብ እምነቱ ከም ዝጸናዐን ኣብ ዝረኣየ ጊዜ እቲ መኮንን ብመንኮራኹራ ሰቃዮ፣ ናብ ውሽጢ እሳት ከዓ ኣእተዎ። ነገር ግን እግዚአብሔር ብዘይ ወላ ሓንቲ ጉድኣት ብጥዕና ኣተንስኦ። ድሕሪ እዚ ድማ እቲ መኮንን ንኽሳዱ ብሰይፍ ክቆርጽዎ ኣዘዘ። ኣባ ኣብሳዲ ድማ እዚ ኣብ ሰምዐ ጊዜ ብጣዕሚ ተሓጐሰ። ናይ ክህነት ልብሲ ኣለቢሱ ድማ ንኣእዳው ዘርጊሑ ክሳብ ነቶም ሰየፍቲ ሃቦም። ንሳቶም ድማ ነታ ዝኸበረት ርእሱ በዛ ዕለት ለማዓንቲ ቆረጽዋ። ኣባ ኣብሳዲ ድማ ናይ ሰማዕትነት ኣኽሊል ኣብ መንግስተ ሰማያት ተቐበለ። ናይ ኣባ ኣብሳዲ ረድኤት በረኸቶም ይሕደረና፣ ብጸለቶም ድማ መድኃኔ ዓለም ክርስቶስ ይምሓረና ኣሜን። ታሕሳስ 27 ዝኽበሩ ዓመታዊ ናይ ቅዱሳን በዓላት: ቅዱስ ኣብሳዲ ሰማዕት፣ ኣባ አላኒቆስ ሰማዕት፣ ኣባ በግዑ ጻድቅ፣ ኣባ ፊልጶስ። ወርሓዊ በዓላት ድማ ጎይታናን ኣምላኽናን መድኃኒናን ኢየሱስ ክርስቶስ፣ ኣቡነ መባጽዮን ጻድቅ፣ ቅዱስ መቃርስ ናይ መነኮሳት ሓለቓ፣ ቅዱስ ያዕቆብ ዘጉሙድ፣ ቅዱስ ገላውዲዮስ ሰማዕት ንጉሰ ኢትዮጵያ፣ ቅዱስ ቢፋሞን ጻድቅን ሰማዕትን፣
ማር ቅዱስ ፊቅጦር ሰማዕት ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይትአኮት ወይሰባህ ቅዱስ ስሙ ለእግዚአብሔር አምላክነ ወስረ በኩሉ ጊዜ ወበኩሉ ሰዓት አሜን። ዘወደቀ ዝነጠበ ኩሉ በአፈ ቅዱሳን ትጓል መላእክት ተአረመልና ስንክሳር ትሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር አሜን አሜን። ንቅዱሳን ተማሕፀኑ ካብ ኩሉ ክፍእ ዘበለ ክድሕኑ አሜን አሜን ለይኩን